በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትዓየን መልአከ እግዚአብሔር አውዶሙ ለእለ ይፈርህዎ ወያድኅኖሙ። መልአክ እግዚአብሔር ዙርያ እቶም ዝፈርሕዎ ይሰፍር፣ ካብ ድንገት ከዓ የናግፎም። ክቡራን ምእመናን ቤተ ክርስቲያን ኣብ ሙሉእ ዓለም እትነብሩ ሰላም ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ይብጻሕኹም። ቅድስት ቤተ ክርስቲያንና ብዛዕባ ኣማላድነት ናይ ቅዱሳን መላእክቲ ኩሉ ግዜ ኣስፊሓ ተስተምህረናን ትነግረናን እያ። ካብኡ ድማኒ ኣብ መዝሙር 34 ኣብ ፍቕዲ 7 ዘሎ ሃይለ ቃል መልአክ እግዚአብሔር ኣብ ዙርያቶም ዝፈርሕዎ ይሰፍር፣ ካብ ድንገት ከዓ የናግፎም ይብለና። ነዚ ሃይለ ቃል እዚ ቅዱስ ዳዊት እግዚአብሔር ኣምላኽ ገሊጹሉ መንፈስ ቅዱስ ጸጋ ኣብዚሕሉ ብመንፈስ ቅዱስ ተመሪሑ ብዛዕባ ቅዱሳን መላእክቲ ከም ዘማልዱልናን ኣብ ግዜ ሽግርናን ጸገምናን ካብ ድንገት ካብ መከራ ከም ዘውፁና ከም ዘድሕኑና ዝጸሓፎ ሃይለ ቃል እዩ። ቅዱሳን መላእክቲ እግዚአብሔር ከምኡውን ቅዱስ ገብርኤል ሊቀ መላእክቲ ዝገበርዎ ተኣምራት ብዙሕ እዩ። በዚ ሎሚ ዕለት ድማኒ ካብቲ ብዙሕ ሓደ ተኣምራት ዝገበሮ ቅዱስ ገብርኤል ክንርኢ ኢና እሞኒ እግዚአብሔር ኣምላኽ ምስጢሩን ጥበቡን ይግለጸልና፣ ምስቲ ባዕሉ ይሃበና። ሕራይ እምበኣር በቋጻጽራ ቅድስት ቤተ ክርስቲያንና 19 ጥር ወርሓዊ በዓል ናይ ቅዱስ ገብርኤል ሊቀ መላእክቲ እዩ። ናይ ሊቀ መላእክቲ ቅዱስ ገብርኤል ዜናዊ ፍስሓ ወሐሴት ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን አሜን። ቅዱስ ገብርኤል ሊቀ መላእክት ዝገበሮ ተኣምራት ንደቂ ሰባት ምድሓን ኣብ ሓደ ዓዲ ቤተ ክርስቲያን ንምህናት ኣእማን ክፍንቅሉ በረኻ ኸዱ እሞ ኣብኡ ዓብዪ እምኒ ወዲቑ ንሓደ ካብኣቶም እግሩን ቆረጾ። ካብኡ ተሰኪሞም እናወሰድዎ ከለዉ ድማ ቅዱስ ገብርኤል ሊቀ መላእክቲ ቅዱስ ገብርኤል ብኣምሳል ሽማግለ ሰብኣይ ክኢላ ናይ ምፍዋስ መስበርቲ ዘለዎ ተመሲሉ ኣብ ቅድሚ መንገዲ ተጓነፎም እሞ እስከ ኣውርድዎም ካብዚ ዓራት ከመይ ከም ዝኾነ ክሪኦ በሎም። ንሳቶም ድማ ኣውረድዎ እሞ ነዛ ሓውና እንተፈወስካልና ንሕና ዓስብኻ ክንከፍለካ ኢና በልዎ። ድሕረዚ ሊቀ መላእክቲ ቅዱስ ገብርኤል ድማ እንታይ ኮንካ ዝወደይ እስከ ኣርእየኒ በሎ። በዚ ዕለት እዚ ድማ ክትሓዊ ኢኻ ኢልዎ ናብ ሰማይ ዓረገ። ብለይቲ እቲ ሰብኣይ ኣብ ድቃሱ እንከሎ ብዙሕ ቃንዛ ተሰምዖ። ቅዱስ ገብርኤል ሊቀ መላእክቲ ድማ ብፍርቂ ለይቲ መጺኡ ብሕልሚ ተረኣየ እሞ ተንሥኢኻ ደው በል፣ ናብቲ ናይ ቀደም ስራሕኻ ኸኣ ኪድ፣ ንምንታይ ደቀስካ? እግዚአብሔር ሕይወት ሂብካ ምሕረት እውን ዓዲልካ እዩ በሎ። ብድሕርዚ ካብ መደቀሲኡ ተንሲኡ ካብቲ ዝነበሮን ላዕሊ ጥዕዩ ሓዊ ተረኸበ እሞ ምሕዋይ ርእዩ ንቅዱስ ገብርኤል ወደሶ፣ ንእግዚአብሔር ድማ ኣመስገኖ። ምስኡ ደቂሶም ዝነበሩ ደቁን ሰበይቱን ድማ እንታይ ኮንካ ደኣ ኢሎም ሓተትዎ።
ንሱ ድማ ሓደ ብብርሃን ዝተመልአ እዩ። ተንስ እግዚኣብሔር ሕይወት ይብካ እዩ እሞ ናብቲ ቦታ ስራሕኻ ኪድ በለኒ። ንቑስለይ እንተረኣኽዎ ኩሉ ሓዊለይ ከም ዘይነበረ ኾነ። እዚ ኩሉ ዝገበረለይ ሊቀ መላእክቲ ቅዱስ ገብርኤል እዩ በሎም። ኩሎም እቶም ዝረኣይዎ ድማ ብሓቂ እቲ ዓብይን ሓያልን ሓደ ንሱ ዝኾነ ኣምላኽ ቅዱስ ገብርኤል ዓብይ ግብርታት ገይሩልና እዩ እሞ ስሙ ዝተመስገነ ይኹን ድማ በሉ። ጸሎቱን በረኸቱን ረድኤቱን ናይ ቅዱስ ገብርኤል ሊቀ መላእክቲ ምስ ኩልና ህዝበ ክርስቲያን ይኹን። ብተወሳኺ በዚ ዕለት 19 ጥር ሊቀ መላእክቲ ቅዱስ ገብርኤል ናብ ሰማዕቲ ማር ቅዱስ ጊዮርጊስ ብምውራድ ዘድሓነሉ ዕለት እዩ። እትርጉም ዓላዊ ንጉስ ከምዚ ኢሉ ንወታደራቱ ትእዛዝ ኣመሓላለፈሎም። ንቅዱስ ጊዮርጊስ ብመጋዝ ጌርኩም ቁረጽዎ፣ ቆሪጽኩም ነቲ ስጉኡ ኣብ ሳጹን ኣቲኹም ኣብ ዓራት ዝመስል ኣመሳቒልኩም ብታሕቲ ሓዊ እጐድሉ በሎም። ናይ ተሓዊ ብርትዐ ድማ 15 እመት ክኸውን ከም ዘለዎ ነገሮም። ወታሃደራቱ ድማ ከምኡ ከምቲ ዝኣዘዞም ገበሩ። ካልኣይ ድማ እቲ ንጉስ ነቲ ሳጹን ናልዒልኩም ምስ ስጉኡ ናብ ጉድጓድ ናይ 2 እመት ንታሕቲ ኺዒትኩም ኣብኡ ድፈንዎ። ንላዕሊ ድማ ናይ 1 እመት መንደቕ ጌርኩም ንደቕዎ በሎም። ከምኡ ምስ ገበሩ ብድሕሪ እዚ እግዚኣብሔር ድማ ንሊቀ መላእክቲ ቅዱስ ገብርኤል ለኣኾሞ ንነፍሲ ናይ ማር ቅዱስ ጊዮርጊስ ካብቲ ምድሪ ፍሒሩ ንኸውጾም ኣዘዞ። ሊቀ መላእክቲ ቅዱስ ገብርኤል ድማ ንምድሪ ብሓይሊ ኣምላኹ ብምቕዳድ ንሰማዕቲ ማር ቅዱስ ጊዮርጊስ ካብቲ መሬት ምስ ሳጹኑም ኣውጾ። በረኸቱን ረድኤቱን ምስ ኩልና ህዝበ ክርስቲያን ይኹን አሜን። ሰላም ለጊዮርጊስ ክቡር መክብበ ክቡራን ሰማይት እንተ ስጋሁ አውፃእከ እምጤገነ ብርት አሰርግወኒ ገብርኤል በልብሰ ንጽሕና ሜላት ከመ እኩን ስቡረ እግር እምሃውረ ጀጋይ ፍኖት እስመ ረባህየ መከራ ወሞት አሜን። እምበዓል ስድራ እግዚአብሔር ከምቲ አቦና ቅዱስ ዳዊት ኣብ መዝሙሩ ይተአየን መልአከ እግዚአብሔር አውዶሙ ለእለ ይፈርህዎ ወያድህኖሙ። መልአከ እግዚአብሔር ኣብ ዙርያቶም ዝፈርሕዎ ይሰፍር ካብ ድንገት ከዓ የናግፎም ዝብል ኃይለ ቃል ቅዱስ ቃል ኣለሞኒ። ቅዱስ እግዚአብሔር አምላኽና ስሞም ክንጽውዕ ኣማላድነቶም አሚናን ተቐቢልናን ክንከይድ ኃይልን ጸጋን ረድኤትን يهابنا. وسبحات لእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።